ሉና ማሳዋ። ሕራይ ዳኒ፣ ስካፍ ትፈቱ ኢኻ ብብዝሒ። ኣብ ፊልምታት እውን ብዙሕ ግዜ ስካፍ ጌርካ ኢኻ፣ ስካፍ ለቢስካ ኢኻ ትዋሳእ። ያ። ስለዚ ካብ መዓስ ኢኻ ጀሚርካዮ እዚ ስካፍ ጌርካ ምውሳእ ወይ ድማ ኣብ መዓልታዊ ህይወትካ ምንቅስቓስ ካብ መዓስ ጀሚርካዮ? ኦኬ፣ ሕጂ ኣነ እዚ ስካፍ በሪሐ ድየ ወለ ገለ ኮይነ ገለ ኢለ ኣይኮንኩን ዝኣስሮ። ካብ ቀደም እየ ዝፈትዎ ነይረ። ከምዚ ኣቐዲመ ዝገለጽኩልካ ዋላ ከምዚ ዝተንከፍካዮ ሕጂ ፊልም ህንዲ እንድሕር ብብዝሒ ትርኢ ኮንካ ኣክተራት ናይ ህንዲ ኣብዚቶም ስካፍ ኣሲሮም፣ ሻርባ ገይሮም ገለ ገይሮም ገለ ክዋስኡ ኢኻ ትርኢ። ብፍላይ ስካፍ ይኣስርዎ እዮም። ንጽቡቕ ጨጉሮም ንጽቡቕ መልክዖም ገለ መለ። ሕጂ ከምኦም ንከውን እንድዩ ባህጊ ነይርኒ። ዋላ እዚ ምስ ከተትና ኣብ ድፋዕ ርኢኻ ኣለኻ። ክሹፍ ነይራትኒ። ነታ ክሹፍ ኣቕጢነ ጠቕሊለሲ ከምዚ ገይረ ኣሲረ፣ ንኹዕት ብሓንሳእ ማእቶት ገለ መለ ክንከይድ ከለና እዚ ኩሉ ግዜ ዝተሰሪዕኻ ኢኻ ትኸይድ ኣብ ሰራዊት። ኣነ ስካፍ ኣሲረ ገለ ኣውጻዮ ቆቢዕ ግበር ገለ ገለ ዝብሉኒ ሰዓታት ኣሎ። እንድሕር ኣብ ከምኡ ዘይበሃሉ ሰዓታት ከኣ ከምኡ ገይረ ክኸይድሲ ደስ ዝብለኒ ነይሩ። ነዘን ደገ ዘለዋ ኣሕዋተይ ስካፍ እባ ስደዳለይ፣ እዚ እዞም ኔግሮ ኣሜሪካ ዝኣስርዎ ገለ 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 ይብለን ነይረ። የሸግረን ነይረ ነተን ኣሕዋተይ። እተን እውን ድሌተይ እየን ዝገብራለይ። ይሰዳለይ። ምስ ሰደዳለይ ሕጂ እንታይ የሰክፈካ መሲልካ? ሕብረተሰብና ብሕብረተሰብና ኣብዚ ካይዳና፣ ኣነ በይነይ ከምዚ ኢለ ክኸይድ። ምኽንያቱ ንዳንኤል ዳንኤል ጥራይ ዝፈልጦ እንታይ ዓይነት ስምዒት ከም ዘሎ። ጎኒ ጎኒ እዚ ኸኣ ሕብረተሰብካን ባህልኻን ከኣ ክትርኢ ኣገዳሲ ይመስለኒ። ደሓን ሓንሳእ ሓንሳእ ደስ ክብለኒ ከሎስ በብቑሩብ ከልምዳ እንዳበልኩ መን ይገብርዋ መሲልካ? ቀዳማይ የማነ ባርያ ጸላም ሌዘር ስካፍ ነይራቶ። ምስ ገበራ፣ ኦ፣ ዓቢ ኣርቲስት ናይ ሃገርና እዚ ዝገበራ ደኣ ኣነ እንታይ ደሰክፍ ኣለኒ ክብል ጀሚረ። ቅንይ ኢሉ ጸኒሑ ኢሉ ኸኣ ፍሒራ ደግማ። ተረዲኻኒ? ካብኡ ከምኡ እንዳበልኩ ኣነ ኸኣ በዚ ባንዳና ድበሃል ኣሎ ካልእ፣ ጀካ እዚ ከምዚ ስካፍ ባንዳና፣ እዚ ከማ ባንዳና ድዩ ድበሃል ገለ፣ ከምኡታት በብቑሩብ እንዳለመድኩዋ፣ እንዳለመድኩዋ፣ እንዳኣሰርኩዋ ኸይደ ማለት እዩ። ሕጂ እዚ ስካፍ ምእሳር ሓደ ካብ ቀደም ድሌታት ፍትወት ነይርኒ። ከምኡ ኣሲረ ክኸይድ ገለ መለ። ድሕሪኡ ምስ ጀመሩለይ ከኣ እዞም ዓበይቲ ሃገራውያን ደረፍቲ ናይ ሃገርና ባርያ ፍሒራ፣ ድሕሪኦም ኣነ ከም ስታይል፣ ከም ፍትወት፣ ከም ገለ ኸታትየ። ግን እዚ ክብለካ ስካፍ ገይረ ይሰርሕ ምሽ ኣጋጣሚ በቲ ዝመርጹለይ እቶም ዳይሬክተራት ይገብሮ። ዳይሬክተራት ዘይደልይዋ እውን እኮ ኣውፅኤ ቀሊዐ ክሰርሕ እኽእል እየ። ሕጂ ንኣብነት ከምዛ በዓል ዝምታ ዝበልኩኻ፣ ኣብ ናይ ጂጂ ኮሜዲታት ኣሎ፣ በዓል ታክሲ ኮይነ ዝሰራሕኩሉ፣ ንባዕላታ በዓል ገንዘብ ትብል ድራማና፣ ካልእ ካልእ ኣሎ ኣብዚ ናይ ኪዳነ ግርማይ ኮሜዲታት። ጠለብ ናይቲ ዳይሬክተር ገለ ገለ ክኸውን ከሎ እሰርሐሉ እየ። ኣሎ ኸኣ ዘይስርሖ። ከምኡ ተልግሳ ትኽእል ዲኻ ብሎ። ኣልግሳን ፈረቓን እምበረ። ኣነ ደስ ኢሉኒ ነብሰይ ስለ ዝገብሮ እየ እምበር፣ ኣብ ስራሕ ኣርት ኣነ ብድበሉኒ ዳይሬክተራት ይሰርሕ ኣሎ። እዚ ብሕጂ ቀሪብናዮ ዘለና ኮሜዲታት ይኹን ፊልማት ኣሎ ስራሓት ገለ ክትርእይዎ ኢኹም። ብዘይ እዚ ብስራሕ ዘተሓሳሰቡኒ ኣሎ። ስኽፍ ከይብሎም ከዓ ሓራይ ዝበልክዎም ኣለዉ። ወላ ሓንቲ ጸገም ኣየምጸለይን። እፈትዎ እየ ማለት እየ እዚ ስካፍ ምግባር። ዝኾነ ስራሕ ኣብዚ ናይ ድራማ ዓለም፣ ተዋስኦ እዚ ንሰርሖ ፊልምታት ብዘይ ዳይሬክተር ዝኾን ነገር የለን። ኣነ ኸ እንታይ እየ ድብል መሲልካ፣ ዝኾነ ተዋሂብካ ስራሕ ኣጽኒዕኻ፣ ሰሪሕካ፣ ተረዲእካ እታ ድርሰት ምጻእ ገለ ኢሉ እዩ ዝህበካ። እቲ ደራሲ ኹን እቲ ዳይሬክተር። ሕጂ ትርዳእ ነታ ፊልሚ። እታ ዝተዋህበትካ ገጸ ባህሪ ኸኣ ተንብባ። ከመይ ኮይንካ ከም ትሰርሕ ክትርዳእካ ክትክእል ኣለዋ መጀመርያ። ተረዲኣትልካ፣ ተዋሒጥልካ፣ ክሰርሓ ተፈቲንካ ንኸተጽንዓ ግዜ ኣይትወስደልካን እያ። እንተጽኒዕኻያ ኸኣ ክትመስላ፣ ክትውስኸላ ኢኻ ናትካ ኣክትታት ገለ መለ። ተረዲእኻኒ? ሕጂ ኣነ ብባህረይ እንታይ ኣለኒ መሲልካ? ዳይሬክተር ከሸጉሮ ኣይደልን እየ። ተረዲእኻኒ ኣለኻ? ገለ ኣብ ስራሕተይ ሃንደበት እናሰራሕኩ ኸኣ ንዳይሬክተር ደሰንብድ ስራሕ ክሰርሕ ይደሊ ከም ትምኒት። ሕጂ ከምኡ ገይረ ኣይፈልጥን እንድየ። ዳይሬክተር ዘይተጸበዮስ ባዕልኻ ፈጢርካ ወሲኽካ ትምለእላ ነታ ዝሃበካ። ራይት ኢሉስ ተሓጒሱ ሰላም በለኒ ክብለካ። ከምኡ ትምኒት ኣለኒ። ሕጂ ካብ ከምኡ ዝተበገሰ እዩ ዝኾን። ይምልኡለ እዮም። ዘየሸግር ኣይኮንኩን። ግን ብብዝሒ ኣይኮነን። ብኣክሽን ብጣዕሚ ኣክሽን ፊልሚ ይፈቱ እየ። ዋላ ክርኢ ከለኹ ዝበዝሕ ፊልሚ ዋላ እዚ ዝዓበናሉ ሂንድያንታት መብዛሕትኡ እኮ ኣክሽን ፊልሚ እዩ። ሕጂ ከም ተዋሳኣይ መጠን እንታይ ክኸውን ደሊ መሲልካ? እቲ ከም ዕዋላ፣ ከም ሰራቒ፣ ከም ሃፍታም፣ ከም ህዱእ፣ ኣብዚ ሕጂ ዘለኽዎ ሰዓታት ከምዚ ናይ ደገ ተዋሳኣይ ኮንካ ምስራሕ ይበዝሐኒ ኣሎ እንድዩ። እዚ ምርጫ ናይቶም ዳይሬክተራት እዩ። ናተይ ከም ዳንኤል ፀሃየ ቪላ ግን ኣነ ተዋሳኣይ ተባሂሉሲ ኣብ ዝኾነ ክኣቱ ክኽእል ኣለዎ እየ ዝብል። ተዋሳኣይ ኮይኑሲ ዝሃብካዮ ገጸ ባህሪ ዳይሬክተር ተሓጊዙ ክሰርሕ ኣለዎ በሃላይ እየ። ኣብ ዝኾነ ክኣቱ ደስ ይብለኒ። ኣክሽን ገዲፍካ ገለ ገለ ማለት እዩ። ኣክሽን ዝፈትዎ እንደ ኣብ ኣክሽን ድዩ፣ ኣብ ዝሑል ድዩ፣ ኣብ ውዑይ ድዩ፣ ኣብ ገለ ተዋሳኣይ ተባሂሉ። ሕጂ ንኣብነት ሲሪየስ ፊልም ኣሎ፣ ኮሜዲታት ኣሎ፣ ገለ ናይ ዛንታ ናይ ፍቕሪ ኣሎ። ኣብ ዝኾነ ክኣቱ ክኽእል ኣሎ። ኣብዚ ናይ ደገ ተዋሳእቲ ኣብነት ሂብካ ክትጠቅስ ተኾንካ፣ ኣነ ሕጂ በዚ ናይ ህንዲ ዝፈልጦ ኣሚታብ ባቻን ኣክተር ናይ ህንዲ ሱፐር ስታር ኣክተር ኩሉ ግዜ ክሳብ ዛ ሕጂ ሲ እዚ ሽልማት ኣቋሪጽዎ ዘይፈልጥ ሱፐር ስታር ኣክተር ኣብ ዝኾነ እዩ ድኣቱ። ኣሚታብ ባቻን ትሪኦ፣ ኣብ ኮሜዲ ክኣቱ ትሪኦ፣ ኣብ ዘሐዝን ክኣቱ ትሪኦ፣ ኣብ ኣክሽን ትሪኦ፣ ኣብ ዝኾነ ኣሚታብ ባቻን ክንዲዚኣ ቅንጣብ ተውፀሉ የብልካን። ኣብ ገለ ዓመተ ምህረት፣ ዝሓለፈ ሓሙሽተ ዓመተ ምህረት ካብ ናይ ዓለም ተዋሳእትስ ካብ ናይ ዓለም ሙሉእ መበል 50 ወፂኡ። ካብ ቦሊውድ ቀዳማይ እንዲ፣ ካብ ናይ ዓለም ተዋሳእቲ መበል 50 ዝወፅእ ተዋሳኢ ከም በዓል ንሱ ክትከውን ይምነ ኣነ ተረኺቡ። ኣነ ካብ ምንታይ ይገልጾ መሲልካ? ተውህቦ ኣሎ እንድዩ። ነቲ ተውህቦ ግን ርድኢት ናትካ ኣብቲ ስነ ጥበብ ድሌት ናትካ እዚኣ ክኣቱ እየ፣ እዚኣ ክገብራ እየ ኣለኒ እንድሕር ኢልካ ብዙሕ ጻዕርታት ኣካይድካሲ ዘይከውን ነገር የለን። ምፍታን ጥራይ። ፈቲንካ ክትኣትዎን ክትበቕዖን ከም ትኽእል ይኣምን ኣነ። ሓራይ ዳኒ፣ ተሰሪሑ ዘይተዘርግሐ ፊልምታት ኣለካ ዶ? ክሳብ ሕጂ ኣብ ዓይኒ ተዓዘብቲ ዘይበጽሐ? እወ፣ ኣሎ። ሕጂ ካብ ፊልምታት እንታይ ኣሎ መሲልካ? እዛ ዝብለካ ስምብራት ምስ ሓጎስ ዚኒኖ ዝሰራሕናያ፣ ዝምታ፣ እዛ ናይ ኤርምያስ ዝብለካ፣ ጽሑፍቶ፣ ካልእን ካልእን ኣለዋ። ኮሜዲታት እውን ከምኡ ኣሎ። ተሰሪሑ ዘይተዘራግሐ ገለ ገለ ኣሎ። ምንታይ ኣትዩ እንድዒ ኣይፈልጥን። ከምዚኢታት ኣሎ። ሕጂ እውን ኣብ ስራሕ ኣለና። ተስፋ ከይቆረጽና ብትዕግስቲ ከምዚ ዝብለካሲ፣ እዛ ኣርቲ ብዙሕ ትዕግስቲ እዩ ዝሓተካ። ተዓጊስና ከኣ ንሰርሕ ኣለና። ጽቡቕ። ሕጂ እንታይ ኣሎ መሲልካ፣ እቲ ፊልም ህንዲ ዘበገሶ፣ ፊልም ህንዲ ምርኣይሲ ዳርጋ ኣነስ ኣብ ሰራውር ደመይ ኣትዩ እዩ። ፍርቁ ስራሓት ናይ ነብሰይ ብፊልም ህንዲ እየ ድንቀሳቐስ ነይረ ተበልኩኻ ምግናን ኣይኮነን። ሕጂ እንታይ እዩ ከምዚ ክብለካ ከለኹ፣ ንኣብነት ገለ ነገር ኣብ ትምህርቲ እንዳተምሃርኩ ከለኹ፣ እንዳጸሓፍኩ ከለኹ፣ እታ ትማል ሰንበት ዝረኣኹዋ ፊልም ትዝከረኒ። ገለ ኣክሽናት ኣረኣየኒ እሞ ጠጠው እብል፣ የቋርጽ እየ፣ ክጽሕፍ ከሎ። እዚ ከምዚ። ወይ ካብተን ዝድረፋ ነበራ ደርፊ፣ ሓንቲ ፊልም ህንዲ ርእየያ፣ ደርፊ ከይቆለብኩላ ኣይወጽን እየ ነይረ። ከምዚ ኣለካ ምሽ? ካልኣይ ትምህርተይ ከም መጽናዕቲ እየ ዝወስዶ ነይረ። ሓደ እዋን ካብዚ ኣክሽናት ናይ ህንዲ ፊልም ከኣ ንወስድ ኢና፣ ኣብ ዕለታዊ ጸወታና ነእትዎ ኢና። እቲ ህንዲ ዝገብርዎ ባእስን ገለመለን፣ እዚ ናይ ህንዲ እንድሕር ርኢኻ ኣብቲ ግዜ እቲሲ፣ ካሶቶ ገይሩ ንሓደ ሓያላ ነቲ ኣሳሲኖ። ከምኡ እዩ ነይሩ። ሓያላ ኣሳሲኖ ምጽእ ኢለን ክልተ እሕም፣ እሕም። ሕጂ እቲ ድምጺ ካበይ የውጽእ? ካብቲ ካሶቶ ድወጽእ ትመስለና ነይሩ። ምስ ኣረሙስ እሕም ገለ ድብል። ክንጻወት ከለና ከኣ ንሕና ኣኸዱር እሕም፣ ግሹም ገለ፣ ገለ ኢና ንብል ነርና። ተረዲእካኒ? ዕረፍቲ ተወዲኣ፣ ዕረፍቲ ወጺናስ ዕረፍቲ ተወዲኣ፣ ራብዐይቲ ፔርየድ ኩሉ ግዜ እንግሊሽ ኣለሃና። ክሳብ ካብቲ ተሰሪዕና እድብለካ፣ ክሳብ ንኣቱ ክላስ ኣኹዱ እንዳተጻወትና፣ ካራተ እንዳተሃራረምና፣ እንዳተሓናነቕና፣ ዳርሜንድራ ከምዚ ገይሩ እኮ ንሓንቲ ሓኒቑ ክልተ መጼንኡስ ብክልተ እግሩ ገይሩ ዘቢጥዋ፣ ገለ ገለ እንዳበልና ኢና ንኣቱ። ተረዲእካኒ? ካሶቲ ገይረ ይሃርሞም፣ ገለ ይሃርሙኒ፣ ንወድቕ። ኣይስምዓናን እዩ ነይሩ፣ ንኣሽቱ ኢና ነይርና። ጥራይ ሽዑ ዋላ እቲ ገጽናሲ ከምቲ እቲ ኣክተር ዝገብሮ ቀይርናዮ ኣለና ኦልሬዲ። ተረዲእካኒ? ኣነ ዳንኤል ከለኹሲ ዳርሜንድራ ገይረ ቀይረዮ ኣለኹ ገጸይ። ልክዕ ከምቲ ዳርሜንድራ ዝገብሮ ኣክሽን ገለ መለ ከምኡ ገይረ እየ ድሃርም ነይረ። እቲኦም ከኣ ከም ኣሳሲኖ ይቕበሉኒ። ሕጂ ከምዚ እንዳበልና ሓደ መዓልቲ ነብዝሖ ነይርና፣ ሓደ መምህርና ነይሩ። ዝብለካ ራብዐይቲ ፔረ ዝኣትወና መምህር የማነ ናይ እንግሊሽ መምህርና እዩ። ዋላ ኣብ ደገ እዩ ደስተብህለልና ነይሩ። ሕጂ ብደገ ወጺና እንታይ ይገብር ነይረ መሲልካ? ሓንቲ ፊልም ህንዲ ንኽሕክያ 3 መዓልቲ እያ ትወስደለይ። እርከ ፊልም ህንዲ ነዊሕ እዩ፣ 3 ሰዓት እዩ። ወረ 4 5 መዓልቲ ድወስደለይ ነይሩ። ብምልእታ እታ ዛንታ ምስ ደርፋ እናደረፍኩ እየ ድሕክዮም። እታ ዛንታ ሕክዮም እንታይ ኮይኑ ይደርፈላ ኣሎ? ዳርሜንድራ ንሂማ ማሊን እንታይ ኮይና ከሳ ትደርፈሉ ኣላ ገለ ከይተረፍኩ እየ ዝገልጽ ነይረ። ደሓን ነዚ እሞ ንግደፎ፣ ኣብዛ ክላስ ክንኣቱ ከለና እንዳተሃራረብና መምህር የማነ ብውሽጢ ጸኒሑ ኣይረኣናዮን። ያ እንዳበልና ኣቱ ደድረኣየቶ እዩ ድብሎም። ሸተት ኢላ ኣብታ ዴስክ ናታ ጠጠው ትብል። ከምኡ ሕጂ ኣነ ምስቲ ክበኣስ ኣይረኣኹን። ክሳዕ ኣብቲ ብላክቦርድ ዝኣቱ ጥቕኡ ዝበጽሕስ ኣይረኣኹን። ርእይ ምስ በልኩዎ ሰንቢደ እንዳጎየኹ ከይደ ጠጠው። መቸም ኣቲና ርኢና። ስምዑ እንዶ ተማሃሮ፣ ብዙሕ ስነ ስርዓት ይጎድለኩም ኣሎ። ዕረፍቲ ንምንታይ ዲኹም ትወጽዎ? ክትጻወቱ፣ ከተብሉ፣ ጭርጭር ክትብሉ፣ እዚ ወዲእኹም ከይኣኽለኩምስ ተሰሪዕኹም እተው ተባሂልኩምስ እናተባኣስኩም ትኣትዉ? ሓንቲ መበራበሪ ደርፊ ከይገበርካ ኣይትኣቱን ኢኻ ይብለኒ። ኣብ መምህር በጃኹም እባ ድምጺ እኮ ካበይ ኣምጺእካ ደኣ ተድምጽ ኔርካ? በታ ዘላትካ ድምጺ ብኣ ትደርፈ ከይደረፍካ ኣብዚኣ ወይ ኩርማጅ ወይ ሻሙጣ መዓኮርካ ወይ ክትደርፍ ኣለካ። ኣይገድፈካን እዩ መምህር የማነ ገለ ገለ ብለኒ መቸም። ኣረ ጣቕዕሉ ገለ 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 ብሎም ነቶም ተማሃሮ። ጣቕዑለይ ገለ ናይ ምንታይ ገሊኦም ናይ ጅግኑ ብሉ፣ ገሊኦም ናይ ጃንዋር፣ ገሊኦም ናይ ገለ፣ ገሊኦም ናይ ዲስኮ ዳንሰር ኣለካ ምሽ? ብዙሕ። በስ ደስ ዝበለትካ ካብኣ ድረፈልና ብለኒ። ወፅኤ። ሕጂ የለን እቲ ድምፂ፣ ግን ይዝክራ እታ ሽዑ ዝደረፍኳ ደርፊ። ሕራይ ድረፈልና ንተዓዘብትኻ። ሕራይ። ንተኸታተልትኻ። ፍትና እየ፣ ፍትና እየ። ነዊሕ ዓመት እዩ ኮይኑ። ድረፈልና ምስ በለኒ ሽዑ እየ ጅምር። तुमसे आजा कौन है, दिलो धीरे दिलो जान दिलो, हम तुम्हारे हैं सनम, तुम हमें पहचान लो। मैं वह झोंका साथ हवा का, संगे तुम्हारे मैं तैरता रहूँगा। चूमना चाहूँगा, मैं तैरता हूँ, तुमसे मोहब्बत पाता रहूँगा। ओ तुमसे आजा कौन ኣጣቕዕሉ፣ ኣጣቕዕሉ፣ ኣጣቕዑለይ ገለ መለ። ሕጂ ኣለካ ምሽ ኣይ ሕፍረት ኣይ ገለ ኣብኡ ነይረን፣ ደቂ ክላስካ ኣዋልድ፣ ናይቲ ግዜ እቲ ከምዚ መጻወቲ ዘለዋኻ ምሽ፣ ኣይንፈልጥን እንዲና፣ ግን ብዓይኒ ምጥምማት ከምዚ ምልውዋር ዝበሃል፣ ደሪፍዋ ክደርፋ ከዓ ደስ ዝብለን፣ ክሓኪ ከለኹ ድርሕቓ፣ ክደርፍ ከለኹ መፅአን ዝሰምዓ ኣዋልድ ነይረን ኣብቲ ክላስና። ደርፍ ከለኹ ሕጂ ናተን ሕፍረት ሓዊሰ ከምዚ ሕጂ ሓፊረኩም ክገብሮ ዝጸናሕኩ ከምዚኢታት ህይወት ሓልፍ ነይሩ። እዚኢታት እዩ ነይሩ እቲ ናይ ቤት ትምህርትና። ግን እቲ ዘሐጉሰካ ናይቲ መምህር ማዕዳ ሽዑ ይርድኣኒ ነይሩ። ካብ ቀዳማይ ክሳብ 16 ክፍሊ ቀዳማይ ቀዳማይ እንዳወጻኻ ምስ ወዳእኻ ትምህርትኻ ሽዑ ኣክተር ምዃን ክትረኽቦ ኢኻ። ትምኒትካ ከይትስእኖ ጽቡቕ ጌርካ ተምሃር ብለኒ ነይሩ። እቲ ትምኒተይ ሕጂ ካብ ራብዓይ ክፍሊ ምስ ዓበኹ ኣክተር ክኸውን እየ ብል ነይረሲ፣ ኣጋጣሚ ኸኣ ፈታትኖ ኣለኹ ማለት እዩ። ዝኽርታት ኣብ ብርሃነ ትብል ፊልም እንታይ ኣለካ? ጦብላሕታ ትገድፈልካ ብርሃነ ምስ ኪዳነ ግርማይ ዝሰራሕኩማ። ኣብኣ ኪዳነ ግርማይ፣ እታ ፊልም ዝሰርሐ ብርሃነ ድብል ሳጓ ወፂኡ። እወ፣ እወ። ኣብኣ እንታይ ኣለካ ቁሩብ ዝኽርታት? ሕጂ ኣብኣ እቲኣ ብርሃነ ትብል ፊልምና፣ ኣብ ናይ መድረኽ ክንሰርሓ ከለና ዘይተጸበኾ ዕዳ እያ ነይራ ኣርእስታ። ብፊልም ክንቅይራ ከለና ኸኣ ብርሃነ። ሕጂ እታ ብርሃነ ንኪዳነ ግርማይ ብርሂን ኮይና ጠቢቓቶ። ብኣ ዝጀመራ ብርሃነ ኣብ ዝኾነ ፊልምታት፣ ኣብ ዝኾነ ገለ፣ ኣብዚ ኮሜዲታት ብብርሂን ጥራይ እዩ ዝሰርሕ እንድሕር ርኢኻ ይኾንካ። ኣብ ብርሃነ ፊልም ማለት እየ። ቅድሚ ናብ ብርሃነ ፊልም ምምጻኣ ዘይተጸበኽዎ ዕዳ እያ ነይራ። ናይ ዮናስ ተዓገስ ድርሰት እያ ነይራ። ሕጂ እዚኣ ድራማ እዚኣ ነዊሕ ትሬኒንግ ኢና ጌርናላ። 3 ወርሒ ሙሉእ ኢና ወዲእና። ኣብ ናይ መድረኽ ድራማ ክትቀርብ ዘይተጸበኽዎ ዕዳ ኮይና። ኣብዚ ውሽጢ 3 ወርሒ ሰሪሕና፣ ሰሪሕና፣ ሰሪሕና። ሲኔማ ካፒቶል ኣብኡ ንኸነርኢ ፍቓድ ተዋሂብና። ፖስተር ካብ ዓርቢ ዶ ካብ ሓሙስ ዶ ክዝርግሕዎ ኢሎምና። ፖስተር ኣብ ምስኣል ገለመለ ዓርቢ ኢኻ ትዝርግሖ እቲ ፖስተር። ሓሙስ ክንስእል ውዒልና፣ ዓርቢ ፖስተራት ዘራጊሕና። ድምፂ ሓፋሽ ከኣ ቀዳም ገለ እያ ተስምዓልካ፣ ናይ ንግሆ ናይ ምሸት ገለ ገለ። ከምዚ እንዳኾነ ከሎ ንሰንበት ኢና ሕጂ ከነርእያ። ዓርቢ ናይ ምሸት ናይ ሓወይ መርድእ መጺኒ። ዓቢ ሓወይ ኣብ ኣዲስ ኣበባ ተጎዲኡ ማለት እዩ። ሞጎስ ድዩ ዝኸውን ዘሎ? እወ፣ ሞጎስ ሓወይ፣ እቲ ዓቢ ሓወይ በኹሪ ገዛና። ሕጂ ጭንቕ ኢሉኒ ኣለካ ምሽ? ገዛና ተረዲኤ ብኽያት ተጀሚሩ ገለገለ። ኣነ ኸኣ ክሰርሕ ስለ ወዓልኩ ገና ከይኣተኹ ከለኹ ገዛና ብኣንጎሎ እዮም ከይስንብድ ሒዞም ገለ መለ እዮም። ሞጎስ ሓውካ ሞይቱ ኣሎ ብሉኒ። ሕጂ ሕርብት ኢላትኒ። መቸም ክሓዝን ኣምስየን ሓዲረን። ንጽባሒቱ ከኣ ቀዳም እዩ ዝኸውን ዘሎ። ቀዳም ከኣ ናይ ግድን ኢና፣ ናይ ድምፂ ሓፋሽ ተኸታቲልካስ፣ ጎስጓስካሲ ከተሓይል ክትውዕል ኣለካ ምስ በሉኒ፣ እምበኣር ንጽባሒቱ ቀዳም ከኣ ኩላ እታ ማሕበርቲ ዝበዝሐ ጉልበትን ሓይልን ገለን ነፍስሰላ ዝነበርና ኣነን ኪዳነ ግርማይን ኢና። ሕጂ ንሕና ኢና፣ እሱ ዳይሬክተር እዩ። ኣነ ኸኣ ኣብቲ ኣብኣ ዝርከብ ቴክኒካት ገለ መለ ኣናውንሰር እየ። ቀዳማይን ካልኣይን ተዋሳኢ እየ ኣብኣ። ኣብኣ ሕጂ ዝከረኒ ኣብዛ ዘይተጸበቑ ዓዳ ከም ተመሃራይ ነርሲንግ ስኩል ኮይነ ውዒለ። እታ ናይ ተመሃራይ ነርሲንግ ስኩል ምስ ወዳእኹ ቅትለት ኣለዋ፣ ብቤት ፍርዲ ገለ እያ ትውዳእ። ኣብ መወዳእታ ኸኣ ብፈራዳይ ኮይነ እየ ድመጽእ። ሕጂ እቲ ሓዘን ኣጋጢምኒ ኢለ ተቋሪጸ። እዚ ኩሉ 3 ወርሒ ዝጸዓርናዮም፣ እታ ማሕበር ጨቐቕ ኢላ ዝኸፈለቶ ናይ ሲኔማ ኣዳራሽን እቶም ተዋሳእቲ ዝደኸሞ ዋላ ሓንቲ ኣይትረክብን ኢኻ። ምስቲ ህዝቢ ቆጺርካዮ ዘለኻን ብሰንኪ ሓደ ተዋሳኢ ህዝብን እታ ማሕበርን ሲ ክብደል እዩ። ዋላ ሓንቲ ይብልን እኳ ህዝብና፣ ዋላ ሓንቲ እውን ኣይብልን እዩ እቲ ማሕበር። ኣነ ግን ከምኡ ሓሲበ ኣለካ ምሽ ክጽመም ኣለኒ ኢለ ንኺዳነ ቀዳም ክሳዕ ፋዱስ ዝኸውን ኣይነገርኩዎን። ዋላ ሓደ ሰብ ዝፈለጠኒ የለን ገለ ኪዱን ኢለዮ። እቲ ከይትስንብድ ሕማቕ ኣጋጢሙ ኣሎ። እሂ ሞጎስ ሓወይ ከምዚ ኢሉ ሞይቱ። ውይ ርእሱ ሒዙ ኣለካ ምሽ ካባይ ንላዕሊ ንሱ ሰንቢዱ። እንታይ ትብላ ኣላ? ኖ፣ ኖ፣ ኪዱን ከይትነግሮ። ፕሊስ ከይትነግሮ። ዝቐነና ቅንያት ከምዚ ዝረኣኻዮ እዩ። ከምቲ ርእስታ እኳ እዛ ክስታይ ዘይተጸበናዮ ዕዳ መጺና። እዚ ከምዚ እዩ ገለ ተመሊሰስ ክንድሱ ንዓይ ደጸናንዓንስ ኣነ ንዑ ከጸናንዖ ክሳዕ ክንደይ ተሰሚዕዎ። ኖ፣ እዚ ይከውን፣ ኖ፣ ኖ፣ ኪዱን ከምዚ ትበል። ሞይቱ እዩ። ኣብ ኣዲስ ኣበባ ተቐቢሩ እዩ፣ ተወዲኡ ቅድሚ ሰሙን ገለ መለ ተወዲኡ እዩ፣ ተቐቢሩ እዩ ኢለ። ኣብዚ ኸኣ መልቀስ ኢና ክንገብር፣ ካልኣይ ቀብሪ ገለ መለ። ንሱ ካብ ሰኑ ክርኢ እንተ ብስድራ ቤት እንተ ብገለ እንተ ብገለ ግን ብገዛ ይግበር ኣለሓ። ማሕበርና ግን ክሰምዕ የብላን፣ ትወዳእ እዛ ፊልም። ኣልሚም ከይነገርናዮም ሰንበት ኮይና እታ ፊልም ከምቲ ዝድለ ተዋጺና ከይገጠሙና። ኣብ መወዳእታ ምስ ህዝቢ ተላሊና ምስ ወዳእና፣ ሶኒ ኣኼባ። ሕጂ ሰዓት 5፣ ሰዓት 5 ናይ ምሸት እኒና። ጽባሕ ግን ፋዱስ ጌርና ኣለና። እዛ ኣኼባ ሰዓት 5 ስለ ዘይጥዕመና ተባሂሉ ነቶም ተዋሳእቲ ኣቐዲሙ ተቖጺሩ ፋዱስ። እምበኣር ትማሊ፣ እዛ ዘይተጸበኽዋ ዕዳ፣ ብዙሕ ተደኺምዋ፣ ብዙሕ ተጻዒርዋ፣ ብዙሕ ኣቢልዋ ገለ ገለ እዩ። ኣብ ምዕራፍ ኣብጺሕናያ ተራእያ ኣብ ሲኔማ ካፒቶል። እቲ ዘድከመትና ከይኣክል ሓው ዳንኤል ሞጎስ ወሲዳትልና እያ። እንታይ ኮይኑ ከምዚ ኢሉ ሓው ተረዲኡ ከሎ፣ ብዓርቢ ተረዲኡ ከሎ ከይነገረና ቀዳም ውዒሉ ምሳና ትማሊ ኣብ ዝረኣኹሞ ክልተ ገጸ ባህሪ ሒዙ ተዋሲኡ። ዝገደፍና ገዲፍና ናብኡ ናብ ምጽንናዕ ንኸይድ ተባሂሉ ማሕበር ምልእቲ መጺኣትኒ እዛ በዓል ዮናስ ተዓገስ ሕጂ ተጋደልቲ እዮም። ክንደይ መከራን ክንደይ ገለን ገለን ዝረኣየ። እዚ ከምዚ ሰንቢዱ እዩ። ናይ ብሓቂ እዩ ሰንቢዱ ዮናስ ተዓገስ። እዚ ከምዚ ኣብ ሜዳ ጥራይ ዝረአ ነይሩ። ኣብ ከምዚ ናጽነት ረኺብና ከምዚ ዓይነት ተወፋይነት፣ ከምዚ ዓይነት ንስነ ጥበብ ምውፋይ፣ መስዋእቲ ምኽፋል ንመጀመርያ ግዜ ኣብዛ ማሕበር እዚኣ ንሪኦ ኣለና። እሞ ኸዓ ብከምዚኣቶም ዝኣመሰለ ገለ ኢሉ ኣለካ ምሽ መግለጺ ስኢኖምላ። ድሕሪኡ ሓዘንና ኣሕሊፍና። እታ ካልኣይቲ ሰንበት ክትረአ ዝተሓሰበት ብሓይሊ ማሕበርና ሚስ ገይሮም ኣስጊሮም። መቸም ካልእ መዓልቲ ቀጺልና እታ ዘይተጸበኽዋ ዕዳ ኣብ ሙሉእ ከተማታት ኤርትራ ዘይተስፋ ምቑራጽ ኣርኢናያ። ከምዚ ኸኣ ኣጋጢሙኒ ነይሩ። እታ ዘይተጸበኽዋ ዕዳ ኣብ ፊልም ብርሃነ ምስ ተቐየረት ንኪዳነ ግርማይ ብርሂን ቀይራቶ፣ ካብኣ እያ ትብገስ እታ ብርሂን ትብል። ሕራይ ዳኒ፣ ብሓፈሻ ኣብ ክንደይ ፊልምታት ተዋሲእኻ ኣለኻ? ኮሜዲታት ብዝሒ እውን ክንደይ ይኸውን? እዋ፣ ብሓፈሻ እዚ ኮሜዲታት ኹን ፊልምታት ኹን ሲ 100 ወይ 100 ሓሊፉ ይኸውን እዩ። ስታት ኣብ ሚእትታት ገጽገጽ ክውሰድ። ስለዚ ምስዚ ብዙሕ ስራሓትካ ኣብ ናብራዊ ለውጢ እንታይ ኣምጺእካ ስነ ጥበብ? ዋ፣ ተንቢ፣ ኣብ ናብራ እንታይ ለውጥታት ኣምጺእልካ ክትብል ከለኻ ሲ፣ እንድዒ ከምዚ ዘይፈለጥካ ኮይኑ ዝስምዓኒ። እወ፣ ማለተይሲ፣ እዚ ኩሉ ልዕሊ 40 ፊልምታት ሰሪሕካ፣ ኣይኮነን፣ ሰለስተ ፊልምታት ሰሪሑ ሓደ ተዋሳኣይ ኣብ ናብራ ደምጻሉ ለውጢ ቀሊል ኣይኮነን። ስለዚ ነቶም ተዓዘብትና፣ ነቶም ተኸታተልትና ንኽፈልጥዎ ኢለ እየ ዝሓተካ ዘለኹ እምበር፣ ኣነ እውን ጠፊእኒ ኣይኮነን። ስለዚ ንኽበርሃልና ንኹላና ብሓፈሻ ከመይ ይመስል? ጽቡቕ፣ ተዓዘብትና እውን እኮ እዚ ዘይፈልጥዎ ኣይኮኑን። ነዚ ናህና ሽግርሲ ዘይፈልጦ ኤርትራዊ ኣሎ ኢለ ኣይኣምንን እየ። ምኽንያቱ፣ ደሓን ኩሉ ሙሉ ገዲፍካሲ እንታይ ኣሎ መሲልካ፣ ንሕና፣ ቀድም ከም ዝብለካ ምስቶም ቀዳሞት ኢና ተሃሲና ኢና። ግን እንታይ ነፍቅር መሲልካ፣ ነቲ ስነ ጥበብ፣ ነቲ ሞያ ብጣዕሚ ኢና ነፍቅሮ። ንሰርሐሉ ኔርና፣ ንሰርሐሉ እውን ኣለና። ተረዲእኻኒ? ፕሮዳክሽን ማናጀር ዘይብሉ ስራሕ ብሓጺሩ ጽቡቕ ኣይመጽእን እዩ። ተሰማሚዕካ ዘይትሰርሖ ጽቡቕ ኣይመጽእን እዩ። ሓደ ስራሕ እዚ ካብቲ መበገሲኡ ጀሚርካ፣ መራሒ፣ ኣላይ፣ ገለ ገለ ስምምዕ የድልዮ እዩ። ኣነ ግን ኣብ ምንታይ ጠቕልሎ፣ ፕሮዳክሽን ማናጀር ዘይብሉ ስራሕ ጽቡቕ ኣይመጽእን እዩ። እንታይ ንኸውን ኔርና? ከምዚ መበለየ ምኽንያት ኣለና። ቅድም እቲ ክንሰርሕ ከለና ኣብቲ መዋሊ፣ ኣብቲ ደራሲ፣ ኣብቲ ዳይሬክተር፣ ልዕሊ ኩሉ ኸኣ ብእምነት ኢና ንሰርሕ። ከምዚኣ ከምዚኣ ምስ ሰራሕኻ፣ ከምዚኣ ከምዚኣ ኣላትካ ተባሂልና፣ መጀመርያ ዕርቡን ንወስድ። ዕርቡን ወሲድና፣ እታ ፊልም ብግቡእ ንውድኣ ንሰርሓ። ከምቲ ዝብለካ፣ ድሌት ኣሎ፣ ፍቕሪ ኣለና ናይቲ ሞያ። ጽቡቕ ክንሰርሕ ኢና ንደሊ፣ ጽቡቕ ናብ ህዝብና ከነብጽሖ ኢና ንደሊ፣ ነብጽሖ ኢና መልእኽትና፣ ነመሓላልፍ ኢና ብግቡእ ተዋሳእቲ። እንተፍቲ ክፍሊት ዕርቡንካ ምስ ወሰድካ፣ ዳሕራይ እቲ ዝተረፈ ነዴኺ ማይ ውረድላ፣ ሓደ ካብኦም ኣነ። ሕጂ ግን እንታይ ትርኢ መሲልካ፣ ኩሉ ግዜ ከምኡ ኢልካ ተወጺዕኻ ኣይትኸይድን ኢኻ። ኣብ ገለ ገለ ስራሓትካ ንእሽተይ ፍታሕ ይመጸካ እዩ። ከምዚ ክብል ከለኹ፣ ኣብዚ ሕጂ ለንቅነ ናይ ዩትዩብ ኣነ ጠልቕ ኢለ ኣይፈልጥን እየ ብዛዕባ ዩትዩብ። ኣብቲ ዝረኣኽዎ ክዛረብ ተኾይኑ፣ ካብቲ ቅድሚ ሕጂ ዝነበረና ክፍሊት፣ እዛ ናይ ዩትዩብ ትብዛሕ ትውሓድ፣ ሓደ ኣብታ ዝበሉኻ መዓልቲ፣ ካልኣይ እታ ዝበሉኻ ገንዘብ ይህቡኻ እዮም። ይብዛሓ ይውሓዳ ሒዝካ ትኸይድ። ፕላስ እንታይ ይርእየላ ኣለኹ እዛ ዩትዩብ መሲልካ። ተጣፊእና ዝነበርና ተዋሳእቲ ተራኽበና ኣላ። ምውህሃድ ትፈጥረልና ኣላ። ሒዝካኒ ኣለኻ? ምውህሃድ ክብለካ ከለኹ፣ እቲኦም ብሓንሳእ ሰሪሕና ዘይንፈልጥ ተዋሳእቲ፣ ኣብ ዝተፈላለየ ፊልም ተራኺብና ዘይንፈልጥ፣ ሕጂ ክንራኸብ ጀሚርና። ሕሉፍ ሓሊፍናሲ እንታይ ተጀሚሩ ኣሎ መሲልካ? ደረፍቲ ምሽ ኣለዉ፣ ክሊፕ ዝሰርሑ ደረፍትስ ብዙሕ ርክብ የብልካን። ተዋሳኣይ ምስ ተዋሳኣይ ገለ ክሊፕ ተተሰሪሑ፣ ተዋሳኣይ ይደሊ፣ ስሕት ኢሉ ብልጭ ኢሉ እዩ ዝረአ። ተዋሳኣይ ምስ ደራፋይ ክሰርሕ ከሎ ቅድም። ሕጂ ግን ተዋሳኣይን ደራፋይን ተወሃሂዱ ዝሰርሕ፣ ሳዕሳዓይን ገለን ኣለካ ምሽ? ናይታ ደርፊ ደራፋይ ዝደርፋ ትርጉም ናይቲ ግጥሚ በቲ ተዋሳኣይ ትግለጽ፣ በቲ ሳዕሳዓይ ትግለጽ፣ እቲ ደራፋይ ደርፋ ኣብ ሓንቲ ፊልም ትራኸብ። ሕውነት፣ ምውህሃድ፣ ናይ ስራሕ ምልውዋጥ ገለ ተጀሚሩ ኣሎ። ኣብቲ ዝነበርናዮ ቁሩብ ይሓይሽ ይብሎ ኣነ። ሕራይ ጽቡቕ ዳኒ፣ ኣብ ባህላዊ ትዋስኦ ስራሓትካ ከመይ ይመስል? ልክዕ ከምቲ ካልእ እቲ ዘመናዊ ትሰርሖ ስራሓትካ ልክዕ ከምኡ ዶ ትነጥፍ ወይስ ኣብ ባህላዊ እንታይ ስክፍታ ሃልወካ? ኣነ እንታይ መሲልካ ብዙሕ ግዜ ገሊጸልካ እንዴ፣ እዞም ዳይሬክተራት እዚኣቶም ሞጒስካን ሞስኦም ሂብካን ኣይውዳእን እዩ ዕድመ ንዳይሬክተራትና። ኣነ ብዙሕ ኣብ ባህላዊ ተዋሲአ ኣይፈልጥን እየ። ኣብዚ ዝሓለፈ እዋን ኔርካ ኢኻ እታ ስራሕ እንድሕር ዝክራ ኮንካ ናይ ወግሒ ፍስሃጽዮን ኣጥምዮ ትብል እታ ስራሕሲ ከምዚ ክትሰርሓ ትኽእል ኢኻ ገለ ኢሉ ይምጺኒ። ኣንታ ወጊሑ ግደፍ ከይትባላሸወካ። ደሓን ደሓን ከተምጽኣ ኢኻ። ሕራይ እስኻ ትሕተተላ ኣነ ስራሕ ክሰርሕ እምቢ ይብለካኒ እንዴ እንተተባላሻትካ ግን ከምዚ ዘለኽዎ ተምጸኒ ኣለኻ ኣብኡ ወዲ ገጠር ኮይነ ክሰርሕ እሞ ኸኣ እንዳዓገርገረ ርኢኻ ኢኻ ተሜታ ስራሕ። እንድዒ ኣይኣመንን እየ። ደሓን ምስ ከደናካ ምስ ኣልበስናካ እቲ ክስታይ ምስ ኣትሓዝናካ ገለ ገለ ኢሉኒ። ፖርሽን እቲ ዲያሎግ ከዓ ምስ ሃበኒ ከምዚ በል ከምዚ ነድር ገለ ምስ በለኒ ከይተረድአኒ ምስ ዘለልኩ ምስ ተዋሳእኹ እቲ ሳይ ምስ ኣተኽዎ እንደገና እቲ ክዳን ኣብ መስትያት ምስ ረኣኽዎሲ ተለዊጠ ክሰርሕ እባ ክእል እየ። ሕጂ ብዘይ ቀልዓለም እብለካ ሓይሊ እቲ ዳይሬክተር ሓደ እቶም ተዋሳእቲ ምሳይ ዝዋስኡ ዝነበሩ ጽቡቕ ኣለኻ ኣጆኻ ፕላስ ባዕልኻ ከዓ ኔርካ። ብዘይ ቀልዓለም ጋገ የለኹን እቲ ናይ እግሪ ናይ ገለ ዝሓወስካሉ እስኻ እንዲኻ። ብዘይ ቀልዓለም ጽብቕቲ ጽቡቕ ስራሕ። እንድዒ ትብሉኒ ጽቡቕ ስራሕ። ሄሁ ትብል ነይራ ሓንቲ ምስ ኪዳነ ግርማይ። ምስ ኪዳነ ግርማይ እኮ ሄሁ። ሕጂ ኣብ ሄሁ እንታይ ኮይነ ዝሰርሕ ነይረ መሲልካ? ኪዳነ ግርማይ ለዊጥዋ እታ ሓሳብ። ኣብ ዓሰብ ኮለና ኣብ ሰራዊት ሲ ከም ገለ ጽሑፍ መጽያ ባዕለይ እየ ጽሒፈያ ሰሪሐያ ከም ኖርማል እየ ሰሪሐያ። ኣብዚኣስ ኢልኒ ዓሻ ወዲ ገጠር ከምዚ ኢሉ ለዊጥዋ እዩ። ወዲ ገጠር ኮንካስ ዓሻ ኮንካ 10 ዓመት ኣብ ሳልሳይ ክፍሊ ዝተረፈ ሓንቲ ዓራት ዝድቅሱ ኣቦና ዶ ንሱ ዝረኣየ ነገር ብዙሕ እንዲ ደሎ ሰርሕ ትኽእል ኣታ ኺዳ ንኸየባላ ተምጻእኻ ምስ ከደናካ ገለ መለሲ ከተምጻ ትኽእል ኢኻ። ልክዕ እቲ ሃላይ እቲ ዓሻ እቲ ገለ ገለሲ ክትመጽእ ኢኻ ገለ ገለ ኢልኒ። ድሓር ሓንቲ መዓልቲ ትሬኒንግ ጌርና ጽቡቕ ኣለኻ ጽቡቕ ኣለኻ ኮይና መሬት ይፍትና ኣለኹ ኸኣ ድሓን መጽያ መስለኒ። እዚአን እየን እምበር ብዙሕ ባህላዊ ሰሪሐ ኣይፈልጥን። ክሰርሕ ከም ዝኽእል ግን ብኣኣ ኣሚነ። ሕራይ ዳኒ፣ ናይ መጻኢ መደብካ ስራሕ ዘዳለኻዮ ኣሎ ዶ ወይ እዋናዊ ስራሓትከ እንታይ ኣሎ? ኦኬ፣ ሕጂ ኣብዚ ናይ መጻኢ መደብ ትብሎ ዘለኻ፣ ዝተዳለዋ ሓሙሽተ ኮሜዲታትን፣ ሓንቲ ዓባይ ፊልም ክንሰርሕ ኣብ መደብ ኣሎ። ምዛ ድሮ እኳ ጀሚርና ኣለና። እዛ ፍሉና ማሳዋ፣ ምስ ፍሉና ማሳዋ ሲ ሕተታ ትብል ኮሜዲ ሰሪሕና ኣለና። ሕጂ ከዓ ምስኣ ሓሙሽተ ኮሜዲታትን ሓንቲ ዓባይ ፊልምን፣ ኣብ መስርሕ ንርከብ ኣለና። ኣብዚ ቀረባ እዋን ሲ ሰሪሕና ናብ ህዝቢ ከነቕርበን ዓቢ ተስፋ ኣሎ። እዛ ሕጂ ትርእይዋ ዘለኹም ተኸታታሊት ፊልም ጆርጆ እውን ኣብ መስርሕ ኣላ ማለት እዩ። ኣብ ቲቪ ኤረ ትረአ። እወ፣ ኣብ ቲቪ ኤረ ትረአ ዘላ ኣብ መስርሕ ኣላ። ደሓን ስራሕ ስነ ጥበብ ኣየቋረጽናን ኣለና። ብሓጺሩ ተስፋ ብዘይ ምቑራጽ ሳላ ሞራልኩም፣ ሳላ ትትህቡና ምትብባዕ፣ ዝያዳ ኸኣ ከምዚ ኣቐዲመ ዝገለጽክዎ፣ ነቐፌታኹም፣ ብዘይ ቀልዓለም ኣብ ከምዝን ከምዝን ጌጋ ኣለኩም፣ ከምዝን ከምዝን ክትኮኑ ኣለኩም። ስነ ጥበባውያን ሃገርና ቀደም ደሓን ኔርኩም፣ ሎሚ ከምዚ ትሓምቁ ኣለኹም፣ እንታይ ኮንኩም ኢኹም? ነቲ ሽግርና ትፈልጥዎ እንዲኹም፣ ንዕኡ ጎሲኹም ኣብቲ ልክዕ ስነ ጥበብ መጺኹም ክትነቕፉና ይላቦ። ንሕና ኸኣ በርቲዕና ክንሰርሕ ንዓኻትኩም ሒዝና ኢና። ሕራይ ዳኒ፣ ኣብ መወዳእታ ነዞም ሓደሽቲ ወልዶ ተዋሳእቲ ናብ ናይ ስነ ጥበብ ዓለም ዝመጹ ዘለዉ ተመሓላልፎ መልእኽቲ ተሎ እንታይ ኣሎ? ኣነ ሕጂሲ ካብዚ ክትገብረለይ ዝጸናሕካ ቃለ መሕትት፣ ካብዚ ዝሰምዕዎ ተመኩሮይ፣ ካብቲ ዝሰራሕናዮ ስነ ጥበብ ወይ እውን ዘለና ስነ ጥበብ ንበሎ ብሓጺሩ፣ ክሳብ ክንደይ ትዕግስቲ ይሓተካ፣ ክሳብ ክንደይ ዓቕሊ ክትገብር ኣለካ፣ ኣብ ጻዕርኻ ኣብ ድኻምካ ክትሕለል ከም ደይብልካ፣ ከቢድ ትዕግስቲ ይሓተካ ምዃኑ እዚ እናፈለጥካ፣ እሞ ኸኣ ምስቲ ንኣሽቱ ምዃኖም እዞም ሕጂ ዝጅምሩ ዘለዉ ወለዶታት ንዓና ተኪኦም ካባና ንላዕሊ ተዓጻጺፎም ስነ ጥበብ ብጽቡቕ ከንብርዎን ክከናኸንዎን ክከባኸብዎን፣ ሕጂ ከኣ ዘለዎም ባይታ ናቶም ዕድለኛታት እዮም። ኣብ ጽቡቕ ደረጃ እዮም ዘለዉ። ክውስኹሉን ካልእን ካልእን ንላቦ። ኣጆኹም ከኣ እብሎም ነዞም ጀመርቲ ብሓፈሻ። ጀሚሮም ዘለዉ ኣበርቲዖም ንክቕጽሉ ኣጆኹም እብሎም። ንኸምዚ ኢሎም ክሳብ ሕጂ ተኸታቲሎም ጽን ኢሎም ንዝሰምዑኒ ዘለዉ ተዓዘብቲ የመስግን። ዝያዳ ኸኣ ካብ ክንእዱኻ፣ ክነቕፉኻ፣ ርእይቶ ክህቡኻ ኢኻ ትጽበ ንኣውድያንስ። ዝያዳ ሕጂ ካብዚ ዝወዓልናዮን ካብቲ ዝረኣይዎ ቅድሚ ሕጅን ንብድሕሪ ሕጂ ንገብሮ ርእይቶን፣ ክነቕፉና ርእይቶኦም ክህቡኒ ኸኣ ሃንቀው ኢለ እየ ዝጽበ። ከምዚ እንዳበልኩ ነዞም ብሕጂ ዝዕንብቡ ዘለዉ መናእሰይ ከኣ ካብዚ ናህና ተመኪርኩም፣ ካብዚ ናህና ርኢኹም፣ ስነ ጥበብ ዓቢ ዓቕልን ዓቢ ትዕግስትን ዓቢ ስራሕን፣ ከቢድ ተጻዋርነትን ዝሓትት እዩ እሞ፣ ነዚ ኩሉ ተጻዊርኩም ንዓና ተኪእኩምን ካባና ንላዕሊ ሰሪሕኩም ነቲ ስነ ጥበብ ሃገርና ካብዚ ንላዕሊ ኣበልጺግኩም ሰርሕዎ። ከም ትሰርሕዎ እኣምን እየ። ብዘይ ተስፋ ምቑራጽ ክትቅጽልዎ ኸኣ እላበወኩም እብለኩም። ካልእ ካልእ ተሎ ኸኣ መልአለይ ተሜ። ክብል ኣነስ ኮይነ። ኣብዚ ወዲኤ ኣለኹ ዳኒ። ሕራይ ስነ ጥበበኛ ዳንኤል ጸሃየ ቪላ፣ ስለቲ ዝሃብካና ሰፊሕ ዕላልን መግለጽን ብስም ኩሎም ተኸታተልቲ መደብ ፍሉና ማሳዋ ኢንተርተይንመንት ብልቢ ነመስግነካ። ኣብ ቀጻሊ መደብ ክንራኸብ ተስፋ ገብር። የቐንየልና። የቐንየለይ። Thank you, thank you ተሜ። ዝኸበርኩም ተኸታተልቲ መደብ ፍሉና ማሳዋ ኢንተርተይንመንት፣ ምስ ስነ ጥበበኛ ዳንኤል ጸሃየ ቪላ ክንገብሮ ዝጸናሕና ሰፊሕ ዕላል ኣብዚ ወዲእና ኣለና። ስለቲ ትዕግስትን ዓቕልን ጌርኩም ጽን ኢልኩም ሰማዕኩምና ነመስግን። ኣብ ቀጻሊ መደብ ክሳብ ንራኸብ ሰላም ቅነ።